ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና፣ ከመይ ተምስዩ? ሰዓት 9 ኣኺሉ ንሎሚ ሓሙስ 9 መጋቢት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ተስፋልደት መብራህቱ እየ። ብቐንዲ ነጥብታቱ ንፍልም። ኮሌጅ ሕክምናን ስነ ፍልጠት ጥዕናን ኦሮታ ብሕክምናዊ ዓይኒ ናይ ድሕረ ምረቓ ትምህርቲ ጀሚሩ። 8 መጋቢት ብደረጃ ዞባ ደቡብ ኣብ ከተማ ሰገነይቲ ብልዑል ማዕረግ ተዘኪራ። ሃገራዊ መልቀቂ ፈተና ካልኣይ ደረጃ ካብ 13 ክሳብ 18 መጋቢት ኣብ 10 ነቑጣታት ክወሃብ እዩ። ኣብ ዲሞክራሲያዊት ሪፓብሊክ ኮንጎ ዕጡቕ ጉጅለ ADF ብዘካየዶ መጥቃዕትታት ብውሕዱ 40 በርጌስ ተቐቲሎም። ኣሜሪካ ንጉጅለታት ገበነኛታት ሄይቲ ትገብሮ ዘላ ቀረብ ኣጽዋር ከተቋርጾ ተጣበቕቲ ሰብኣዊ መሰላት ጸዊዖም። ኣውስትራልያ ኒውክሌር ክዋረደለን ዝኽእላ ሳብማሪናት ካብ ኣሜሪካ ክትሽምት ምዃና ሓቢራ። ኣቐዲሙ ሽዱሽተ ናይ ድሕረ ምረቓ መደባት ትምህርቲ ክህብ ዝጸንሐ ኮሌጅ ሕክምናን ስነ ፍልጠት ጥዕናን ኦሮታ ብሕክምና ዓይኒ ናይ ድሕረ ምረቓ ትምህርቲ ጀሚሩ። ሎሚ ንዝተኻየደ ስነ ስርዓት ዝተኸታተለ ጋዜጠኛ ሳሙኤል ሃብተሚካኤል ንዘዳለዎ ጸብጻብ ገረመስቀል ገረዝግሄር ከቕርቦ እዩ። ኮሌጅ ሕክምናን ስነ ፍልጠት ጥዕናን ኦሮታ ምስ ትካል ፍረድ ሆሎውስ ብምትሕብባር ብሕክምና ዓይኒ ናይ ድሕረ ምረቓ ትምህርቲ ጀሚሩ። ሎሚ 9 መጋቢት ኣብ ሆቴል ኣስመራ ፓላስ ኣብ ዝተኻየደ ወግዓዊ ስነ ስርዓት፣ ፈጻሚ ዳይሬክተር ሃገራዊ ኢንስቲትዩት ላዕለዋይ ትምህርትን ምርምርን ዶክተር ሃይለ ምሕጹን፣ ወኪል ሚኒስትሪ ጥዕና፣ ወከልቲ ትካል ፍረድ ሆሎውስ፣ ኣባል ቦርድ ፕሮጀክት ካታራት ሂማላያ፣ ዲን ኮሌጃትን ካልኦት ዕዱማትን ተረኺቦም ነይሮም። ዲን ኮሌጅ ሕክምናን ስነ ፍልጠትን ጥዕናን ኦሮታ ፕሮፌሰር የማነ ስዩም ኣብ ዘስምዖ ቃል፣ ቅድሚ ሕጂ ኣብቲ ኮሌጅ ሽዱሽተ ናይ ድሕረ ምረቓ መደባት ትምህርቲ ክወሃብ ምጽንሑ፣ እቲ ሕጂ ተወሲኹን ተጀሚሩን ዘሎ ትምህርቲ ድማ ኣብቲ ዓውዲ ብቑዓት ሞያውያን ብምፍራይ ኣብ ሃገርና ዝረአ ናይ ዓይኒ ጸገማትን ዑረትን ኣብ ምክልኻልን ምውጋድን ዓብዪ ኣስተዋጽኦ ከም ዝህልዎ ጽኑዕ እምነቱ ገሊጹ። በቲ ዘሎ ቁጽሪ ነቲ ክግበር ዘሎ ዕማም ኣብዚ ዓውዲ እዚ ኣዝዩ ውሑድ ስለ ዝኾነ፣ ብዙሕ ክኢላታት ኣብ ዓውዲ ሕክምና ዓይኒ ከነሰልጥን ክነምህር ስለ ዘለና፣ ነዚ ሎሚ ንጅምሮ ዘለና ብዓይነት ፍልይ ዝበሉ ሓኻይም ኮይኖም ግን ብናይ ሕክምና ዓይኒ ብናይ ስፔሻላይዜሽን ደረጃ ዝስልጥኑ ንምምሃር ኢና ጀሚርናዮ ዘለና። ስለዚ ናይዚ ዕላማ ናይዚ ኸዓ ኣዝዮም ብቑዓት ዝኾኑ ሓኻይም ንህዝቢ ዘገልግሉ፣ ኣብ ዓድና ዝረአ ዘሎ ናይ ዓይኒ ጸገማት ናብ ዑረት ዘምርሑ ንምክልኻል፣ ንምጥፋእ፣ ንምሕካም፣ ንምግልጋል እቲ ዕላማና። ስለዚ ድሕሪ ቁሩብ ዓመታት ኩለን ዞባታት ናይ ኤርትራ ወይ ከዓ ኣብ ኩለን ዞባታት ዝርከብ ናይ ሕክምና መውሃቢ ተቋማት ኩለን ብእኹላት ሓኻይም ኣብዚ ዓውዲ ዝነጥፉ ክህልውና ስለ ዝግባእ፣ ነዚ ከዓ ክገብር ዝኽእል እቲ ናይ ትምህርቲ ትካል ወይ ከዓ ተቋም ስለ ዝኾነ፣ ኣብ ዓድና ድማ ናይ ኦሮታ ኮሌጅ ኦፍ ሜዲሲን ኤንድ ሄልዝ ሳይንስ ነዚ ሓላፍነት እዚ ወሲዱ ወይ ከዓ ተሰኪሙ ነቲ ተግባር ነቲ ትምህርቲ ጀሚርዎ ኣሎ ማለት እዩ። ስለዚ ሎሚ ነብዕሎ ዘለና ጽምብል ወይ ከዓ መመረቕታ ነዚ ስራሕ እዚ ንጅምሮ ከም ዘለና ኢና ንሕብር ዘለና። ኣብ ትካል ፍረድ ሆሎውስ ሜዲካል ዳይሬክተር ዶክተር ኣንድሩ ካስልስ ብራውን ብወገኑ፣ እቲ ትካል ምስ ኤርትራ ንነዊሕ ዓመታት ዝጸንሐ ናይ ምትሕግጋዝ ዝምድና ከም ዝጸንሖን ንምድልዳሉ ይስራሕ ከም ዘሎን ጠቒሱ ድማ፣ ተጀሚሩ ዘሎ ናይ ድሕረ ምረቓ ትምህርቲ ጸገማት ዓይኒ ንምፍዋስ ኣገዳሲ ምዃኑ ሓቢሩ። ናይ ድሕረ ምረቓ ዕድል ትምህርቲ ካብ ዝረኸቡ ዶክተር ሰናይት ብርሃነ፣ ኣብቲ መደብ ዝሳተፉ ተምሃሮ ንዝወፀ መምዘንታት ብምምላእ ከም ዝተጸንበሩ ብምብራህ፣ ኣብ ምምዕባል ሕክምና ዓይኒ ሃገርና ዝህልዎ ኣበርክቶ ብቐሊል ከም ዘይጥመት ኣረዲኣ። እቲ ዝነበረ ክሳብ እዚ ሕጂ ዝጸንሐ ዘይነዓቕ እኳ እንተኾነ፣ ብሕጂ ግን ዝሓሸ ነገር ክመጽእ ይኽእል እዩ። ብዙሕ ኣበርክቶ ክህልዎም እዩ ኢለ ይሓስብ። እቶም ናይዚ ዕድል ዝረኽቡ ሓኻይም ማለት እዩ። ብዙሕ ሰብ ክሕግዝ ይኽእል ኢለ ስለ ዝሓስብ፣ ብዙሕ ዕጋበት እውን ክረክብ ኢለ እየ ዝሓስብ። እዚ ከምዚ ኢሉ እንከሎ፣ ከም ኣካል ናይቲ ናይ ምጅማር ስነ ስርዓት ኣብ ሆስፒታል ብርሃን ዓይኒ ዑደት ተኻይዱ። ኮሌጅ ሕክምናን ስነ ፍልጠት ጥዕናን ኦሮታ ብማዕረግ ዶክትሬት፣ ቀዳማይ ዲግሪን ዲፕሎማን ብክለሰ ሓሳብን ግብርን ዝተሰነየ ስሩዕ ትምህርቲ ዝህብ ኮይኑ፣ ብውሽጣዊ ዓቕሚ እውን ብዓውድታት ውሽጣዊ ሕክምና፣ ሕክምና ቆልዑ፣ መጥባሕቲ፣ ሕክምና ማህፀንን ስነ መዋልዳንን ስነ ጸርጊ ከምኡ እውን ስነ ሕማም ናይ ድሕረ ምረቓ ትምህርቲ ክህብ ምጽንሑ ዝፍለጥ እዩ። ኣብ ዞባ ደቡብ 8 መጋቢት ኣህጉራዊ መዓልቲ ደቂ ኣንስትዮ ብደረጃ ዞባ ኣብ ከተማ ሰገነይቲ ብልዑል ማዕረግ ተዘኪራ። ኣብቲ ኣዛዚ እዚ ማእከል ብርጋደር ጀነራል ተኽለ ክፍላይን ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮንን ዝርከብዎም ሰበ ስልጣን መንግስትን ወከልቲ ህዝብን ዝተረኽብሉ ጽምብል፣ ኣደ መንበር ሃማደኤ ዞባ ደቡብ ወይዘሮ ሰናይት ኣፈወርቂ፣ ንዝሓለፈ ጉዕዞና ዕዉትን ውሑስን ዝገበሮ ዘይንደል ጽንዓትና ጥራይ ዘይኮነ፣ ዘይሕለል ናይ ስራሕን ጻዕርን መንፈስና እውን እዩ ድሕሪ ምባል፣ ሃገራዊ መደባት ልምዓትን ህንጸትን በዚ ክብርታት እዚ ተግባራውነቱ ንምርግጋጽ ክስራሕ ጸዊዓ። ኣብ መዳይ ትምህርቲ ተበጺሑ ዘሎ ኣተባባዓይ ሱታፌን ብቕዓትን ደቂ ኣንስትዮ በቲ ሓደ፣ ኣብ ምውጋድ ድሑርን ጎዳእን ልምድታት ተጨቢጡ ዘሎ ዓወታት ድማ በቲ ካልእ ዝያዳ ሓላፍነት ዘሰክም ምዃኑ ገሊጻ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ድማ፣ ኣድማዒ ተራ ደቂ ኣንስትዮ ኣብ ሃገራውን ማሕበራውን ዕማማት ንኽዓቢ፣ ከምኡውን ሱታፌአን ኣብ መኣዲ ትምህርቲ፣ ሞያዊ ስልጠናታትን ካልእ መዳያትን ንኽዓዝዝ፣ ዝምልከተን ኣካላት መንግስትን ግንባርን ዓብዪ ቆላሕታ ሂበን ክነጥፋሉ ኣተሓሳሲቡ። ኣብቲ ኣጋጣሚ ናይ ደገፍ ቃል ዘስምዑ ኣካላት፣ ብንቕሓትን ግብራዊ ስራሕን ዝተረጋገጸ ማዕርነት ደቂ ኣንስትዮ ኤርትራ ሃገራዊ ሓበንን ኩርዓትን ከም ዝኾነ ገሊጾም። ኣብቲ ጽምብል ኣብ ዝሓለፈ ቀዳማይ ሰሚስተር ልዑል ነጥቢ ዘመዝገባ ኣብነታውያን ተምሃሮ 11 ክፍሊ ክሽለማ እንከለዋ፣ ጉጅለ ባህሊ እዚ ማእከል ድማ ንቅያን ኣበርክቶን ኤርትራዊት ጓል ኣንስተይቲ ዘንጸባርቕ መደባት ኣቕሪባ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ሻምብቆ ብምኽንያት 8 መጋቢት ንሓይልታት ምክልኻል እዚ ምዕራብ ናይ ምዝንጋዕ መደብ ተኻይዱ። ወኪል ኤሪና ኢብራሂም ዓሊ ንዘዳለዎ ዜናዊ ጸብጻብ ዳናይት ገብረሂወት። ነበርቲ ንኡስ ዞባ ሻምብቆ ብምኽንያት 8 መጋቢት ኣብ ከባቢኦም ኣብ መደባት ልምዓት ተዋፊሮም ንዘለዉ ሓይልታት ምክልኻል እዚ ምዕራብ ናይ ምዝንጋዕ መደብ ወዲቦም። ኣብቲ መራሕቲ ሃይማኖትን ዓበይቲ ዓድን ዝተረኽብሉ ኣጋጣሚ፣ ኣዛዚ እዚ ምዕራብ ብርጋዴር ጀነራል ኢዮብ ፍስሃየ፣ ኤርትራዊት ጓል ኣንስተይቲ ምንጪ ኩሉ ጽንዓትን ጅግንነትን ከም ዝኾነት ብምጥቃስ ዮሃንኡ ገሊጹ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪ ብወገኑ፣ 8 መጋቢት ምስ ጀጋኑ ሓይልታት ምክልኻል ኤርትራ ምጽምባል ፍሉይ ትርጉምን መዓርጉን ከም ዘለዎ ብምሕባር፣ ማሕበረ ቁጠባዊ ኩነታት ደቂ ኣንስትዮ ንምምሕያሽን ተሳታፍነተን ኣብ ኩሉ መዳያት ንምዕዛዝን ዝተወጠኑ መደባት ንምዕዋት፣ ምምሕዳር ዞባ ካብኡ ዝሕተት ደገፍ ክገብር ዘለዎ ቅሩብነት ኣረጋጊጹ። ኣመሓዳሪ ንኡስ ዞባ ሻምብቆ ኣቶ ካሕሳይ ኣስራት ድማ፣ ኤርትራዊት ጓል ኣንስተይቲ ኣብ ሓርነታዊ ቃልሲ፣ ምኽባር ልኡላውነትን ህንጸት ሃገርን ንዝገበረቶ ኣበርክቶ፣ ፍሉይ ምዕራፍ ዝሕዝ ታሪኽ ቅያን ጅግንነትን ከም ዝኾነ ብምሕባር፣ ህዝቢ ንኡስ ዞባ ሻምብቆ ንዝወሰዶ ተበግሶ ሞጊሱ። ኣደ መንበር ሃማደኤ ዞባ ጋሽ ባርካ ወይዘሮ ይሕደጋ ዮሃንስ ብወገና፣ ዝጽበየና ዘሎ ገዚፍ ሃገራዊ መደባት ህንጸትን ልምዓትን ንምዕዋት፣ ከም ወትሩ ብልዑል ንቕሓትን ሓያል ውዳበ፣ ንጡፍ ተበግሶን ናይ ዓያይነት መንፈስን ክስራሕ ኣዘኻኺራ። ኣብ ንኡስ ዞባ ሻምብቆ ኣብ መደባት ልምዓት ንዝተዋፈሩ ሓይልታት ምክልኻል እዚ ምዕራብ ወኪሉ ቃል ዘስምዐ ሌተናል ኮሎኔል ኣድሓኖም መሓሪ ከኣ፣ ኤርትራዊት ጓል ኣንስተይቲ ብመስዋእታ ዘረጋገጸቶ ረብሓታት ንምዕቃብን ንምኩላዕን ዝያዳ ኣተኩሮ ኣብ ሓደስቲ ወለዶታት ክግበር ተላብዩ። እቲ ጽምብል ጉጅለ ባህሊ ሰቲት ናይ ክፍለ ሰራዊት 21 ብዘቕረበቶ ባህላዊ መሰናድኦ ደሚቑ ነይሩ። ሃገራዊ መልቀቒ ፈተና ካልኣይ ደረጃ ካብ 13 ክሳብ 18 መጋቢት ኣብ ውሽጢ ሃገርን ኣብ ስዑዲ ዓረብን ኣብ 10 ነቑጣታት ክወሃብ እዩ። ጋዜጠኛ በርሀ ኣስፍሃ ንዘዳለዎ ጸብጻብ ኣማኑኤል ገብራይ ከቕርቦ እዩ። ሃገራዊ መልቀቒ ፈተና ካልኣይ ደረጃ ካብ 13 ክሳብ 18 መጋቢት ኣብ መላእ ሃገርን ኣብ ሪያድን ጅዳን ስዑዲ ዓረብን ክወሃብ ምዃኑ ኣብ ሃገራዊ ኢንስቲትዩት ላዕለዋይ ትምህርትን ምርምርን ዳይሬክተር ማእከል ምዘናን ግምገማን ዶክተር ብስራት ገብሩ ገሊጻ። ንኤሪና ኣብ ዝሃበቶ ሓበሬታ ዶክተር ብስራት ኣብዚ 12 ዓውድታት ትምህርቲ ዘጠቓልልን ኣብ 10 ንቑጠታት ዝወሃብን ሃገራዊ ፈተና 14,395 ተምሃሮ ክሳተፉ ምዃኖም፣ 49.1 ሚእታዊት ድማ ደቂ ኣንስትዮ ምዃነን ኣነጺራ። ናይ ሎም ዘበን ናይ ካልኣይ ደረጃ መልቀቒ ፈተና ወይ ድማ ማትሪኩሌሽን ካብ መጋቢት 13 ክሳብ መጋቢት 18 እዩ ክካየድ። ኣብ 10 ንቑጣታት ክካየድ እዩ እዚ ፈተና እዚ። እቲ ክልተ ንቑጣታት ኣብ ኣህጉራዊ ቤት ትምህርትታት ናይ ጅዳን ናይ ሪያድን ኮይኑ፣ ኣብ እተን ሸሞንተ ንቑጣታት ከኣ ኣብ ውሽጢ ኤርትራ እየን። ሳዋ ከኣ እታ ዝዓበየት ናይ መፈተንት ንቑጣና እያ ማለት እዩ። እዚ ፈተና እዚ ኣብ 12 ዓውደ ትምህርቲ እዩ ክወሃብ ሎም ዘበን። ጠቕላላ ከኣኒ 14,395 ተፈተንቲ ኣለውና። ካብዚኦም 7,069 ወይ ድማ 49.1 ሚእታዊት ከኣ ደቂ ኣንስትዮ ዝርከብኦም እየን። ናይ ሎም ዘበን ተፈተንቲ 98 ሚእታዊት ብስሩዕ ኣብ ሳዋን ኣብያተ ትምህርቲ ቴክኒክን ክመሃሩ ዝሓገዩ ምዃኖም ብምጥቃስ፣ ብፍሉይ ብመደብ ትምህርቲ ንዓበይቲ 12 ክፍሊ ዝወድኣ 139 ተምሃሮ ከም ዘለዋን፣ ኣብ ነቑጣታት ኣስመራ፣ ኣፍዓበት፣ ናቕፋ፣ ደቀምሓረን ዓተክሌዛንን ከም ዝፍተናን እውን ብተወሳኺ ሓቢራ። ብዘይካዚ ዳግማይ ዝፍተኑ 213 ኣብ እምባትካላ ከም ዘለዉ ኣብሪሃ። ልዕሊ 98 ሚእታዊት ናይቶም ተምሃሮ ብስሩዕ ትምህርቶም ዝተኸታተሉ ወይ ኣብ ናይ ቴክኒካል ቤት ትምህርቲ ወይ ድማ ኣብቲ ናይ ሬጉላር ኣካደሚያዊ ትምህርቶም 11 ወዲኦም ሕጂ ኣብ ሳዋ ዝወስዱ ዘለዉ 12 ክፍሊ ዝውድኡ ዘለዉ ተምሃሮ እዮም ዝበዝሑ። ገለ ክፋል ናይዞም ካብቶም 2 ሚእታዊት ናይቶም ተምሃሮ ግን 213 ዳግማይ ዝፍተኑ ኣብ እምባትካላ ኣለውና። ሎም ዘበን እተን ዝተረፋ ከኣኒ 139 ደቂ ኣንስትዮ፣ ብፍሉይ ሚኒስትሪ ትምህርቲ ኣብዚ ትምህርቲ ንዓበይቲ ወይ ከዓ ኣዳልት ኤንድ ኮንቲኒየስ ኤዱኬሽን ዝመሃራ፣ ምሸታዊ ኮይነን ዝመሃርኦ ትምህርቲ እየን። 12 ክፍሊ ወዲአን ዝፍተና ዘለዋ ኣለዋና። ናይ ጅዳ ናይ ሪያድ ከኣኒ 176 ተምሃሮ ኣለውና ኣብ ክልቲኤን ንቑጣታት ማለት እዩ። ኣብ መወዳእታ ዶክተር ብስራት ሃገራዊ መልቀቒ ፈተና ተምሃሮ ካብ ዝጸንሕዎ ደረጃ ናብ ዝበረኸ ደረጃ ዝሰጋገሩሉ መስርሕ ምዃኑ ብምግላጽ፣ ተምሃሮ ነዚ ተገንዚቦም ስነ ኣእምራውን ኣካላውን ምድላዋቶም ከጻወፉ፣ ከምኡውን ወጺኡ ንዘሎ መምርሒታት ብግቡእ ተኸቲሎም ከይተረበሹ ኣስተውዒሎም ክሰርሑ መኺራ። ዘይፈልጥዎ ነገርሲ ኣይሕተቱን እዮም። ጥራሕ ግዜ ወሲዶም፣ ሓሲቦም፣ እቲ ግዜ ግዜኦም ብምሉኡ ክጥቀሙ ኣለዎም። ንኣብነት ብዙሕ ግዜ ተምሃሮ ናይ 3 ሰዓት ፈተና ሂብካዮምሲ ኣብ ውሽጢ 1 ሰዓት ወዲኦሞ እዮም ዝኸዱ። ስለ ድወድእዎ ኣይኮኑን ድወጹ፣ ክሓስቡ ስለ ዘይደለዩ፣ ክጭነቑ ስለ ዘይደለዩ። ግን ቁሩብ ግዜ ወሲድካ፣ ተጨኒቕካ፣ ሓሲብካ ዝያዳ ክትዕወት ከም ትኽእል ኣብ ፈተና ክርድኦም ክኽእል ኣለዎ። እንድሕር ግዜ ወሲዶምሉ ክዝክርዎ ይኽእሉ እዮም። እቲ ፈተና፣ እቲ መብዛሕትኡ መልሲ ኣብኡ እዩ ዘሎ። ማልቲፕል ቾይስ እቲ መልሲ ኣብኡ እዩ ዘሎ። ተምሃሮ ግን ይጭነቑ፣ ኣብ ኣጸላልማ ይርበሹ። ሕጂ ኣብ ከምኡታት ከይተረበሹ፣ ከይተቸገሩ እኹል ግዜ ወሲዶም ክፍተንዎ ይኽእሉ እዮም። እቲ ፈተናስ ኩሉ እኹል ግዜ እዩ ዘለዎ። ከይተጨነቑ፣ ከይተረበሹ ንኽምልስዎ። ስለዚ ከምዚታት ነገር ተረዲእዎም ግዜኦምን እቲ ፈተናን ብኣገባብ ግዜኦም ክጥቀምሉ፣ እቲ ፈተና ኸኣ ብኣገባብ ኩሉ ክሰርሕዎ እንተኽኢሉ ዝበለጸ እዩ ማለት እዩ። ክዕወቱ ኸኣ ይኽእሉ እዮም። ሃገራዊ ኮንፈደሬሽን ሰራሕተኛታት ኤርትራ ምስ ሚኒስትሪ ትምህርቲ ብምውህሃድ ንሰለስተ ኣዋርሕ ብዝተፈላለየ ሞያታት ዘሰልጠኖም 72 ደቂ ኣንስትዮ ዝርከብኦም 103 ሰራሕተኛታት ብ7 መጋቢት ተመሪቖም። እቲ ኣብ ማእከል ሞያዊ ስልጠና ሰራሕተኛታት ባጽዕ ብክልሰ ሓሳብን ግብርን ዝተዋህበ ስልጠናታት፣ ኣገልግሎት ዓሚልን ምሕደራ ሆቴልን፣ ኣሰራርሓ መግቢ፣ ምሕደራ ቤት ጽሕፈትን ፕሮጀክትን፣ ከምኡውን መሪሕነት የጠቓልል። ኣብቲ ኣጋጣሚ ሓላፊ ጨንፈር ሃኮስኤ ዞባ ሰሜናዊ ቀይሕ ባሕሪ ኣቶ ሃብተማርያም ተስፋሚካኤል፣ እቲ ስልጠና መቐጸልታ ናይቲ ዓቕሚ ሰራሕተኛታት ንምምዕባል ምስ መሻርኽቲ ብምውህሃድ ዝውደብ ስልጠናታት ምዃኑ ጠቒሱ፣ ጽፉፍ፣ ስሉጥን ደረጅኡ ዝሓለወን ኣገልግሎታት ንምርግጋጽ ከም ዝኾነ ገሊጹ። ወኪል ሰልጠንቲ ብግደኣ፣ ዝቐሰምዎ ስልጠና እዋናውን ኣብ ስርሖም እወታዊ ጽልዋ ዘሕድርን ምዃኑ ብምሕባር፣ ዕግበት ተገልገልቲ ንምምላእ ተጊሆም ከም ዝሰርሑ ቃል ኣትያ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ኣብ ዘስምዐቶ መዛዘሚ ቃል፣ ሃኮስኤ ንሰራሕተኛታት ኣብ ምስልጣን ኮነ ሞያ ኣብ ምዕጣቕ ንዘካይዶ ዘሎ ጻዕሪ ብምምጓስ፣ ንምዕማቑ ምስ መሻርኽቲ ተወሃሂዱ ክሰርሕ ተላብያ። ኣብ መወዳእታ ሰልጠንቲ ወረቐት ምስክር ተቐቢሎም። ኣብ ኣገልግሎት ትምህርቲ እቲ ዝድለ ለውጢ ንኽመጽእ ብቕዓት መምህራን ክብ ንምባል ዝግበር ወፍሪ ክሕይል ሓላፊ ጨንፈር ሚኒስትሪ ትምህርቲ ዞባ ዓንሰባ መምህር ክፍላይ ዓንደ ሚካኤል ኣዘኻኺሩ። ብ3 መጋቢት ኣብ ሓጋዝ ዝተኸፍተ ክለብ መምሃራን ንምምራቕ ኣብ ዝተኻየደ ስነ ስርዓት፣ መምህር ክፍላይ መሰረት ተምሃራይ ኣብ መምህር ስለ ዝምርኮስ፣ ምዕባለ ድማ ብትምህርቲ ስለ ዝረጋገጽ፣ መምህራን ንሞይኦም ልዑል ክብሪ ብምሃብ ተወዳደርቲ ተምሃሮ ንምፍራይ ክጽዕሩ ከም ዝግባእ ኣገንዚቡ። ኣቦ ወንበር ማሕበር መምህራን ኤርትራ መምህር ስምኦን መሓሪ ብወገኑ፣ መምሃራን ቀለስቲ ብሩህ መጻኢ ወለዶታት ከም ምዃኖም መጠን፣ ተመክሮ እናተለዋወጡ ኣብ ምዕባለ ትምህርቲ ልዑል ኣድህቦ ክገብሩ ኣተሓሳሲቡ። ክለብ መምሃራን ሓጋዝ፣ ቤት ንባብ፣ ቤት መግብን መስተን ከምኡውን መዕረፊ ጋይሽ የጠቓልል። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ዕጡቕ ጉጅለ ADF ብ8 መጋቢት ኣብ ሰሜናዊ ሸነኽ ዲሞክራሲያዊት ሪፓብሊክ ኮንጎ ብዝፈጸሞ መጥቃዕትታት ብውሕዱ 40 በርጌስ ከም ዝተቐትሉ ማዕከናት ዜና ኣቃሊሐን። በቲ ብስሕለትን ብረትን ዝተፈጸመ መጥቃዕቲ ሓያሎ ኣካላዊ ጉድኣት ከም ዝወረዶም ዝጠቐሱ ሰብ መዚ፣ ብርክት ዝበለ ኣባይቲ ከም ዝተቓጸለ እውን ሓቢሮም። እቲ ካብ መፋርቕ 1990ታት ኣብ ምብራቓዊ ዞባ ሰሜናዊ ኪቩ ዝንቀሳቐስ ሽበራዊ ጉጅለ ተመሳሳሊ መጥቃዕትታት ክፍጽም ምጽንሑ ይፍለጥ። ኣዘዝቲ ሰራዊት ዲሞክራሲያዊት ሪፓብሊክ ኮንጎ ነቲ መጥቃዕቲ ብምኹናን፣ ኣንጻር እቲ ጉጅለ ዝካየድ ስርሒት ክሕይል ምዃኑ ገሊጾም። እቲ ዕጡቕ ጉጅለ ኣብ 2021 ኣብ ዩጋንዳ ተመሳሳሊ መጥቃዕቲ ድሕሪ ምፍጻሙ፣ ሰራዊት ክልቲኤን ሃገራት ኣብ ዞባታት ሰሜን ኪቩን ኢቱሪን ሓበራዊ ወተሃደራዊ ወፍሪ እኳ እንተበገሰ፣ ዛጊት ዝተረኽበ ዓወት ከም ዘየለ ይግለጽ። ኣሜሪካ ሰላምን ጸጥታን ሄይቲ ዘሪጎም ንዘለዉ ጉጅለታት ገበነኛታት ትገብሮ ዘላ ቀረብ ኣጽዋር ከተቋርጾ ተጣበቕቲ ሰብኣዊ መሰላት እታ ሃገር ጸዊዖም። ኣብ ሄይቲ ዝፈሪ ብረት ከም ዘየለ ዝጠቐሱ እቶም ተጣበቕቲ፣ እቶም ገበነኛታት ግን ስርሓት ኣሜሪካ ዝኾነ ብረት ዓጢቖም ከም ዘለዉ፣ እዚ ድማ ሽግር ህዝቦም ዘብእስ ዘሎ ምዃኑ ገሊጾም። ኣብዚ እዋን ርእሰ ከተማ ፖርት ኦ ፕሪንስ ኣብ ትሕቲ ምሉእ ቁጽጽር ጉጅለታት ገበነኛታት ከም ትርከብ፣ ልዕሊ 60 ሚእታዊት ካብታ ሃገር እውን ኣብ ትሕቲኦም ከም ዘሎ እዩ ዝሕበር። ኣብ ሄይቲ ዕለታዊ ብገምጋም ኣርባዕተ ሰባት ከም ዝቕተሉ፣ 15 መባድልቲ ንምሕታት ከም ዝጭወዩ፣ ሸውዓተ ደቂ ኣንስትዮ ድማ ኣደዳ ዓመጽ ከም ዝኾና እዮም ጸብጻባት ሕቡራት ሃገራት ዘነጽሩ። ወተሃደራዊ ዝምድናኣ ምስ ሃገራት ምዕራብ ተደንፍዕ ዘላ ኣውስትራልያ፣ ኒውክሌር ክዋረደለን ዝኽእላ ሓሙሽተ ሳብማሪናት ካብ ኣሜሪካ ክትሽምት ምዃና ሓቢራ። እቲ ውጥን ኣብ ዝመጽእ 7 ዓመታት ከም ዝትግበር እዩ ዝቃላሕ ዘሎ። ኣውስትራልያ ዝተራቐቐ ሳብማሪናት ንምውናን ዘኽእል ጸጥታዊ ውዕል ኣብ 2021 ምስ ኣሜሪካን ብሪጣንያን ከም ዝኸተመት ጸብጻባት ይጠቕሱ። ኣውስትራልያ እቲ ምንቅስቓስ ወተሃደራዊ ዓቕማ ንምድንፋዕ ምዃኑ እኳ ትገልጽ እንተላ፣ ንሚዛን ሓይሊ ዞባ ኤስያ ፓሲፊክ ዘመዛብል ምዃኑ እዮም ተንተንቲ ዝሕብሩ ዘለዉ። በዚ ድማ ቻይና ነዚ ሓድሽ ውጥን ኣውስትራልያ ብትሪ ክትቃወሞ ከም እትኽእል ብኣግኡ ይእመት። ቻይናን ሩስያን ዝርከበአን ሃገራት ነቲ ኣውስትራልያ ምስ ኣሜሪካን ብሪጣንያን ዝኸተመቶ ጸጥታዊ ውዕል ክቃወምኦ ምጽንሐን ይዝከር። ጸጥታዊ ኩነታት ዞባ ኤስያ ፓሲፊክ ብሰንኪ ምትእትታው ኣሜሪካን መሻርኽታን ብኣሉታ እናተጸልወ ይመጽእ ከም ዘሎ ናይ ቀረባ ተዓዘብቲ ይገልጹ። ኣብዚ እዋን እዚ ኣብ ውቅያኖሳት ዝተፈላለየ ዝዓቐን ዘለዎ ልዕሊ 170 ትሪልዮን ፕላስቲክ ተጓሒፉ ከም ዘሎ ጸብጻባት ኣከባቢ ሓቢሮም። እቲ ኣሃዝ ምስ ናይ 2005 ክነጻጸር እንከሎ፣ ብልዕሊ 16 ትሪልዮን ከም ዝወሰኸ ዝጠቐሱ ክኢላታት፣ ንምግትኡ ዕቱብ ስጉምቲ ምስ ዘይውሰድ፣ ክሳብ 2040 ዓመተ ምህረት ብሰለስተ ዕጽፊ ክብ ከም ዝብል ኣሚቶም። ብሰንኪ እቲ ማያዊ ብከላ፣ ቁጽሪ ናይቶም ኣብ ማይ ዝነብሩ ህይወታውያን ብሓፈሻ፣ ዓሳታት ድማ ብፍላይ እናንቆልቆለ ክመጽእ ይረአ ከም ዘሎ እዮም እቶም ክኢላታት ዝገልጹ። ዕቃበ ውቅያኖሳትን ባሕርታትን ንምውሓስ ዘኽእል ስምምዕ ኣብ ዝሓለፈ ሰሙን ኣብ ኒውዮርክ ሕቡራት መንግስታት ኣሜሪካ ኣብ ዝተኻየደ ኣኼባ ውድብ ሕቡራት ሃገራት እኳ እንተተበጽሐ፣ ተግባራዊ ክኸውን ዘሎ ተኽእሎ ግና ጸቢብ ምዃኑ ይእመት። እቲ ኣህጉራዊ ስምምዕ ክሳብ 2030 ኣብ ዘሎ ግዜ ብገምጋም 30 ሚእታዊት ካብ ዓበይቲ ውቅያኖሳትን ባሕርታትን ብመልክዕ ሕዛእቲ ክዕቀቡ ዘኽእል እዩ። ኣብ 1982 ዝተበጽሐ ተመሳሳሊ ኣህጉራዊ ስምምዕ ኣድማዕነቱ ከምቲ ዝድለ ከም ዘይጸንሐ ጸብጻባት የረድኡ። ዛጊት ኣስታት 1 ሚእታዊት ካብ ዓበይቲ ውቅያኖሳትን ባሕርታትን ጥራይ ሕዙኣት ምህላዎም እዩ ዝግለጽ። ቱርክን ኢራንን ኩሉ መዳያዊ ዝምድና ንምድንፋዕ ክሰርሓ ተሰማሚዐን። እቲ ስምምዕ ሚኒስተራት ጉዳያት ወጻኢ ክልቲኤን ሃገራት ትማሊ 8 መጋቢት ኣብ ኣንካራ ኣብ ዘካየድዎ ርክብ እዩ ተበጺሑ። ክልቲኤን ሃገራት ኣብ ምምዕባል ቁጠባ ብሓፈሻ፣ ምድንፋዕ ንግዳዊ ምልውዋጥ ድማ ብፍላይ ክተሓጋገዛ ምዃነን ኣብቲ ርክብ ተረዳዲኤን። ብዘይካዚ ቱርክን ኢራንን ኣብ ምውሓስ ጸጥታ፣ ብቐንዱ ከኣ ምቅላስ ሽበራ ብሓባር ከም ዝሰርሓ ኣፍሊጠን ኣለዋ። ሚኒስተራት ጉዳያት ወጻኢ ቱርክን ኢራንን ኣብ ጉዳይ ሶርያ ከምኡውን እስራኤል ኣብቲ ዞባ ተካይዶ ብዛዕባ ዘላ ወተሃደራውን ጸጥታውን ተጻብኦታት ከም ዝተዘራረቡ እውን ተገሊጹ ኣሎ። እዚ ከምዚ ኢሉ እንከሎ፣ ኢራን ኣብ ዳግመ ሕውየት ናይቲ ኣብ ዝሓለፈ ወርሒ ለካቲት ኣብ ቱርክን ሶርያን ዘጋጠመ ምንቅጥቃጥ ምድሪ እትገብሮ ምድግጋፍ ከም ተሐይሎ ሓቢራ። መጠነ ሸፈነ በረድ ባሕሪ ኣንታርክቲካ ብሰንኪ ክሊማዊ ዋዒ ብናህሪ የንቆልቁል ከም ዘሎ ጸብጻባት ሓቢሮም። ብመሰረት ኣብ ዝሓለፈ ወርሒ ለካቲት ዝወጸ ጸብጻብ፣ መጠን ሸፈነ በረድ ናይቲ ባሕሪ ብ34 ሚእታዊት ከም ዘንቆልቆለ፣ እዚ ድማ ኣብ ዝሓለፈ 45 ዓመታት እቲ ዝለዓለ ምዃኑ ተፈሊጡ። ብደረጃ ዓለም ብሓፈሻ፣ ኣብ ኣህጉር ኤውሮጳ ድማ ብፍላይ ተኸሲቱ ዘሎ ልዑል መጠን ዋዒ ቀንዲ ጠንቂ ናይቲ ተርእዮ ምዃኑ ክኢላታት ይሕብሩ። ኣብ ኣንታርክቲካ ጥራይ ዘይኮነ፣ ኣብ ባሕሪ ኣርክቲክ እውን ተመሳሳሊ ክስተት ይረአ ከም ዘሎ ይጥቀስ። ብሰንኪ ክሊማዊ ነውጺ መጠን ምምካኽ ኩምራታት በረድ ዓለምና ልዕሊ ዝኾነ ካልእ እዋን ዛይዱ ከም ዘሎ ኣቐዲሙ ክሕበር ጸኒሑ እዩ። ነዚ ሰዓት ዝተዳለወ ሓፈሻዊ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ኮሌጅ ሕክምናን ስነ ፍልጠት ጥዕናን ኦሮታ ብሕክምና ዓይኒ ናይ ድሕረ ምረቓ ትምህርቲ ጀሚሩ። 8 መጋቢት ብደረጃ ዞባ ደቡብ ኣብ ከተማ ሰገነይቲ ብልዑል ማዕረግ ተዘኪራ። ሃገራዊ መልቀቂ ፈተና ካልኣይ ደረጃ ካብ 13 ክሳብ 18 መጋቢት ኣብ 10 ነቑጣታት ክወሃብ እዩ። ኣብ ዲሞክራሲያዊት ሪፓብሊክ ኮንጎ ዕጡቕ ጉጅለ ADF ብዘካየዱ መጥቃዕትታት ብውሕዱ 40 በርጌስ ተቐቲሎም። ኣሜሪካ ንጉጅለታት ገበነኛታት ሄይቲ ትገብሮ ዘላ ቀረብ ኣጽዋር ክተቋርጾ ተጣበቕቲ ሰብኣዊ መሰላት ጸዊዖም። ኣውስትራልያ ኒውክሌር ክዋረደለን ዝኽእላ ሳብማሪናት ካብ ኣሜሪካ ክትሽምት ምዃና ሓቢራ። ንሎሚ ሓሙስ 9 መጋቢት ሰዓት 9 ምሸት ዝተዳለወ ሓፈሻዊ ዜናዊ መሰናድኦ ኣብዚ ተዛዚሙ ኣሎ። ስለ ምክትታልኩም ኣዚና ነመስግን። ብሩኽ ምሸት።